ሓሰብኩም ጎ የስምረልኩም። ኣሜን። ተመነኹም ጎ የስምረልኩም። ኣሜን። ናይ ኢድኩም ይጽናሕኩም። ኣሜን። ክበሩ ንበሩ። ኣሜን። ገውዱ። ኣሜን። ናወለድኹም ሃይማኖት ናወለድኹም ባህሊ። ኣሜን። የስንቕኩም። ኣሜን። ንዓበይቲ ኣሕዋትኩም ንዓበይቲ ጎረቤትኩም ንዕብይ ዝበሉ ኣሕዋትኩም ኣኽብሩ። ኣሜን። ክቡራት ኩኑ። ኣሜን። ኢድኩም ይጽናሕኩም። ሰላም ሰላም ፋሚሊ ናይ ኣማን ዩቲዩብ ቻናል ተኸታተልቲ ዝኾንኩም፣ ያው ሃመኒኹም ኣንሕና ዳሕና ኢና፣ ሰላምኩም ብዝሕዝሕ ይበለልና በብዘለኹሞ ቤተሰብ። ሎማዓንቲ መፂኦኩም እኒኹ፣ ያው ሃምዚ ትርእይዎ ኣለኹም ፍልይ ዝበለ ቦታ እዩ፣ ዕዳጋ እየ መፂኦ እኒኹ ቤተሰብ። ያው ናጋ ኣሸንዳ ስለ ዝኾነ ሎማዓንቲ ልማዘር ሰርፕራይዝ ንገብራ ኢና ቤተሰብ። እንታይ እዩ እስቲ ገምቱ፣ ሎማዓንቲ ሰርፕራይዝ ንገብራ ንማዘር ፋሚሊ። ያው ኣነ ኸረይኩም ካብ ትግምቱ ደሮ ኢና ሎማዓንቲ ሰርፕራይዝ ንገብራ ፋሚሊ ልማዘር። ብጣዕሚ ጽጉም እዩ እኒኦ ቦታ ሃምዚ ትርእይዎ ኣለኹም ፋሚሊ። ዝዕዳጋ ኣጋጣሚ ማይ ለይወቅዕ ኣለዎ እዮም። ያው ዘውዝኒኣ ከይተምልጠኩም ለኣኹም ክቆርጸልኩም ኢለ እየ ሒዘያ መፅየ እኒኦኹ ፋሚሊ። ብቻ እስቲ ሎማዓንቲ ማዘር እንታይ ሃም ልስማዕ ብሓደ ኮይና ንርእየና ፋሚሊ። ያው ብዙ ኣጋጣሚ ዝለል ደቂ ኣንስትዮ ኣሕዋተይ እንኳዕ ኣብፀሐክን ልበዓል ኣሸንዳ እናበልኩ፣ እዚ ቪድዮ ያው ምሳና ጽንሓ ኢኽን። እስካብ ብዙሕ ነገር ይሓስየ ነይረ ፋሚሊ ማለት ሃምዚ ትርእይዎ ኣለኹም። እስቲ ካሜራ ሓንቲ ሻዕ ርእዮም ላብዚ ቅረጽ የብለኒ። ጭቃ እዩ እኒኦ ትርእይዎ ኣለኹም ፋሚሊ። ብጣዕሚ እዩ ጭቃ እኒኦ ክረምቲ ምስቲ ምዃኑ ሀዚ። ብቻ በቃ ደርሆ እንደምንም እየ ኢለ ሒዘላ ልኸድ ኣለኹ ልማዘር። ያው ኣስቤዛ ምናምን እንደ ሓስየ ነይረ። ስለ ዞሮ ዞሮ ናጋ እኳ ንገዛ ዘላ ኢና። ብቻ እና ሎማዓንቲ ግን ፋሚሊ ደርሆ ሒዝና ሰርፕራይዝ ንገብራ ኢና። ያው ምሳና ጽንሑ ኢኹም። እሺ ፋሚሊ፣ ያው ርእይዎ ሎማዓንቲ ሓደ ሰብ እኒአ እዩ ምሳይ። ብሌን እያ እኒኣ። ያው እዛ ደርሆ ገዚእናላ እኒና ፋሚሊ፣ ትርእይዎ ኣለኹም፣ ትርእይዎ ኣለኹም ቤተሰብ። ያው ሎማዓንቲ ኣነ ሃምዚ ስንትን ኢለ እኒኹ። ኣይ ኣታ ኣነ ኸዋግዑ። ኣይ ሰላም ሰልዮም። ያው ሰላም ሰላም ንኣማን ዩቲዩብ ቻናል ቤተሰብ፣ ከመይ እኒኹም? ደሕና ድኹም? ያው ጠፊና ኢና ነርና፣ ናይ ስራሕ ናይ ቪድዮ ምቼ ኣቢልና እዩ፣ ናፊቕናኩም ኢና ግን ነርና። ማለት ኮሜንትኩም ገለሲ ብጣዕሚ ንምቼና ፋሚሊ። ጠፊና ኢና ነርና፣ ብቻ ሎማዓንቲ መፂናኩም እኒና። ብሓድሽ ቪድዮ መፂናኩም እኒና። ልማዘርና ያው ሎማዓንቲ ሰርፕራይዝ ንገብር ሓሲብና እኒና። እርግጠኛ ኢል ደስ ከም ንብለዋ ማርያምን ብጣዕሚ ደስ ክብላ ጉዳይ። ብቻ ሰብ እዚ ቪድዮ ብሓደ ንርእና ፋሚሊ፣ ያው ምሳና ጽንሑ። እወ፣ ያው ኣነ ሓድሽ ቁናን ተቆኒነ ፋሚሊ፣ ግን ኣውደ ዓመት ኢኹም ትርእይዎ። ከዚ ባር እዮም ናሸንዳ ከይቁኖ። ኣውደ ዓመት ኢኹም ትርእይዎ። ማለት ከመይ ዓይነት ምዃን ለይገምቱ ኣብ ኮሜንት ገምታ። በቃ ያው ፋሚሊ ምሳና ጽንሑ ኢኹም። ፋሚሊ ያው ትርእይዎ ኣለኹም ማይ ለሓዲጎም እኒአው ሀዚ ቤተሰብ። ከዚ ገዛ ጽሕና እኒና፣ ደርሆ ለሒዝና እኒና ፋሚሊ። ልማዘር ሀዚ ሰርፕራይዝ ንገብራ ኢና፣ ብጣዕሚ ደስ ክብላ። ያው ንስኹም ደስ ሃምለኩም በዓል ሙሉእ ተስፋ እዩ። ፋሚሊ ኣብዚ ኣጋጣሚ ዝናሃለኹ ያው እስቲ ሀዚ ንእተ ብሓደ ንማዘር ሰርፕራይዝ ንገብራ ኢና። ምሳይ እትዩ። ገዛ ዓዲ ኣለኽን ዶ? ቡደይ መዓረ ሰርፕራይዝ። ደርሆ ለኣደወ። እዚኣ ለኣደወ። ክትገብር ገዚእኻ እታ ወደይ ስጋ ገዚእና ደሞ ዋዕልና። ኣቲ ተሃን ገብረ ስጋ። ሓንቲ እንቋቑሖ 20 ቅርሺ በፂሓ እስኪ ክንደይ ይብካ ማለት እዩ። ኣይ፣ ኣቲ እዚ ናዋጋ የተሓሳስብኪ። ደስ ደልኪ? ፈትኸ ዝደርሆ? ቀይሕ ደስ በሃሊ። ማርያምን። እውነት? አ? እውነት? ሃመይ? ታማ ክገዝእ ኢልካ ካልእ ነገርከኒ። ዋ፣ ታሞ ክገዝእ ኢለ ተትነግረኪ ሰርፕራይዝ ገይረካ። ኣነ ስጋ ክንገዝእ ክብደት ትስትረ? ብጣዕሚ ደስ በሃሊ። ክገጅፍ። ዋ። ኣነ ይብለኒ ኢና ገዚእና ኣለኺ። ክፅብቕ፣ ካብ ኣጋሩ ክፅብቕ ደስ በሃሊ። ዋ። ደማሪ። ሞጃላት ደስ ለይብልኻ። ፈትኸያ? ብጣዕሚ። ከመይ ረኸ? ደስ በሃሊ። ተግድሽ ኮ እዩ ነይሩ። ኣታ ዳማዕሪ፣ ዳመት እንዲ ላእኽለይ ገዛእኹም ኣለና ክገዝእ። ሓው ድማ ክነኽስ። ኣይነና፣ ከዚ ንእሽተይ ማነዋጓዕ መል ፋሚሊ። እሺ፣ ሰላም፣ ሰላም እናበሉ እዮም ኣብኡ ናሃለኻ ቡደይ። ኣይ። ሰላም፣ ሰላም በሉ እዮም። ብጣዕሚ ካሜራ ሰርፕራይዝ ገይረ። እሺ፣ ሰላም፣ ሰላም፣ ከመይ ውዒልኩም? ከመይ ቀኒኹም? ደሕና ዲኹም? ንፍቕፍቕ ኣቢለኩም ቀንየ። ያው፣ ኣማኑኤል ተጸበኹኸይ። ስጋ ገዚእና ክንውዕል ኢና ሓሲብና ነርና። ሕዚ ግን ሰፍ ለይብል ደርሆ ኣምፂኡለይ ብጣዕሚ ሕጉስ ኢለ። ከመይ እኒኦኹም ንስኻትኩም ከ ተሓጒስኩም ዶ ከማየይ? ንስኻ ከ እንታይ ኢኻ ክተሕልፍ መልእኽቲ እስቲ? ኣነ ታሞ ክሕልፍ ላ ሰርፕራይዝ ክገብር መፅእ እዚ እኮ መልእኽቲ ኣዳይ ማዕረ። ዋይ ደስ በሃሊ፣ ብጣዕሚ ደስ በሃሊ። ደስ ኢልኪ? ደስ በሃሊ ብጣዕሚ። እንኳዕ ላብ በዓል ኣሸንዳ ላብ 16 ኪዳነ ምህረት እንኳዕ ኣብፀሐና። ሎማዓንቲ 15 እዩ፣ ናጋ 16 ኪዳነ ምህረት የሸንዳ። ኣጓላት ወዛሕዛሕ ላበላ ልውዕላ ከተማ ስቕ ኢሉ ዕብለቕለቕለቕለቕ ኢሉ ክውዕል እዩ ክትሪኦ ኢኻ። ዘንፀባርቕ ክዳውንቲ ናይ ሓበሻ ጥልፊ ተኸዲነን ቁናኖ ተቆኒነን ሃም ናይ ወለደን። እታ ቁናኖ እካ እዚኣስ ቁሩ ክቃወመን እዮ። ኣይ ዝተፍሸላ ገበራ በቃ መልእኽቲ ተሕልፍና ኣለን ኣብየን። ናይ ባዕልኽን ባህሊ ናይ ወለድኽን ባህሊ ተትኽተላ ይሐይሽ ይብል ኣነ ማለት እዩ። ስለዚ ኖርማል እዩ። ኣይ ኖርማል ይኾነ እዩ። ንሕልፍ ከለና ማለት ባህልና ይጠፍእ ኣሎ። እንታይ እዩ እሞ ክገብረልካ ለይ ባህልኻሲ፣ ለይ ባህልኻስ እንታይ እዩ ክገብረልካ ዝወደይ? ኣይ እወስ ባህልናሲ ክዳንና ተመራፃይ፣ ቁኖና ተመራፃይ፣ ቁናኖ ተቆኒነን ወለድና። ያው ቀደምስ ማእኸል እዙይ ልፀያ ዝበሃል ነይሩ። እዙይ ጋመ ተቆኒንካ፣ እዙይ ማእኸልካ ተላፂኻ፣ ጠስሚ ተጣሲንካ፣ እዚ ሓዊ ልመስል ጠስሚ፣ ሸዊት፣ ሳዕሪ በሊዐን ገንዘብ ክሕቆን ከሎ ጠስሚ እቲ ሓዊ ልመስል እቲ ጠስመን ደስ ይብለካ። ኩሕሊ ተኳሒለን ኣብ ልጭልጭ እየን ነብላ ዘን ኣጓላት። ሕዚ ናጋለ ከምኡ ኢለን ኣብ ልጭልጨን ክውዕላ እየን። ያው ወዳት ለተኸተልወን ከም ናይ ወለደን ወለዲ ንሕና ንገብር ኢና ባህላዊ ዝደርሆ ሜሪኸ። ደስ በሃላይ ቆንጆ። ደስ በሃላይ ቆንጆ ከፅብቕ። ማይ ግን ተውዑ እዩ ኣይ። ማይ ማይ ኣውዒሎም ጎይ ድዮም ሓዲሮም መውፅእ እኮ ጨርቂ ቀይ ኢለኒ ኢኻ ኣዳይ ማረ። ወጠልቂኻ ዝወደይ እንታይ ክግበር ጠልቂኻዎ። ያው ኣነ እንኳዕ ትርእየኒ ከማይ ከይነጥበኒ ከመይ ድየ ዝፈርሕ ኣለኹ። ኣይ እስኽማ ግዴታ ኣዳይ ማዕሪ ወይ ለለ ከይትሕመኳይ ሃመይ ሪኽዮ ብስሩ ዝደርሆ ኣዳይ ማዕሪ ብስሩ ስትሮ ቆንጆ ደስ በሃሊ። በጊዕ ግዛዕ ስታይ ዝኾነ እዩ በጊዕ። ከም ሃፍተግነትካ እዩ እሱ። እቲ ዝዓበየ በጊዕ፣ እቲ ዝነኣሰለ ደርሆ፣ ካብኡ ድማ ሕልፍ ኢሉ ስጋ። ስጋ ተተስኢኑ ኢላ እንታይ መሲልካ? እዚ ወደይ ዋና ነገር ቁም ነገር ሰላም ተልዩ ምስ ጎረቤትካ ተደሲትካ ከም ሃፍተግነትካ ዘለካ በሊዕካ ሰቲኻ። እታ መጀመርያ መልእኽቲ ዘሕልፋ እታ ናይ መጀመርያ ታወት እንጀራ እያ። ካሊእ ትርፊ እዩ፣ መጋየፂ መብለጭለጭ እዩ። እንጀራ እዩ። ተተጎንዩ ከም ሃፍተግነትካ በጊዕ ለትገዝእ፣ ተተጎንዩ ደርሆ ለትገዝእ፣ ተተጎንዩ ስጋ ለትገዝእ፣ ከም ፈጣሪ ከም ዝፈጠረልካ ኣመስጊንካ ምዓል ፅቡቕ እዩ እየ ልብለካ ዝወደይ። መሊኡ ፈሲሱ ይኣክል በዚሑ። ስሳይ ሃመይ ባሞ ናዚ ደርሆ ዝተዋግዕ እዮም ኢዳ ቡደይ ደርሆ ኮይነ ደርሆ ትርኢ ኣለኽ እንደ ደርሆ ገዜ እንደ ገዜ እስቲ ንገረኒ። ገምት ኢደ ታሞ ክነግረካ። ታሞ ዕዳጋ ስለለይ ወፂ ከመይ ገይረ ክግምት? ከቢሮም እዮም እዩ ልበሃል ኣሎ። ሓንቲ እንቋቑሖ 20 ቅርሺ ኮይናስ ደርሆማ ክንደይ እዩ ናይ 25 ረ ፅብሕዋ እዩ። ከዚ ክንደይ ገምት እስቲ። 1500 እስቲ ግምት ኣነ ብናይ ማለት ብናይ ቀደም እዩ። ፋሚሊ ኸ ገምት እስቲ ክንደይ የውፅእ ዝደርሆ እዚ ያው ትሪእዎ ኣለኹም በጊዕ ንዕቕ እዩ ጠደለ ንዕቕ እዩ። ብግዛዕ እዩ እኒአ። ድምፁ ስትረ። ዋ፣ ኧረ ሕደገና ይነፅገልና ኣሎ መዓተ ማይ። ሕደገና ይደው። ትሪኢ ኣለኻ ክንደይ? እዚ 1500 ብደይ ተመንዮ ከ ገዜ። ክንደይ ገዜ ኢኻ እስቲ ሓቂ? 1800። እውነት በል። ቆንጆ። ኣውደ ዓመት እዩ። ኣውደ ዓመት የውፅእ። እሞ 1800 ሂብካ ልግዛእ እንታይ ኣበይ ትርኢ ይፍለጥ ደርሆ? ሰላም ደኣ ይገረልና እሞ። ሰዓቱ። እንታይ መሲልካ ዝወደይ? ደርሆ ብወለድና ሰዓት 75 እዩ። 75? ሳንቲም። ሳንቲም። እዋ። ግን እንታይ መሲልካ ዝወደይ? ወርቂ ለም ግና እንተይኮነ ንግራም 4 ቅርሺ ነይሩ ኣርኪብናሉ ኢና። ሀዚ ላዕሊ ወፂሑ። ግዜ ለምፅኦ ፈጣሪ ለምፅኦ ፈጣሪ እዩ ዝምልሶ። ማንም ዝምልሶ ነገር የለ። ፈጣሪ እዩ ዘዐርዮ ዝወደይ። ኣይ፣ እዋይ፣ እንትን ደሞ ኣዳይ ማዕረ ብጣዕሚ ድዩ ግን ደስ ኢሉኪ? እወ፣ ቃሕ በሃላይ። ብእውነት ፈቲኽዮ? ብጣዕሚ። እሞ ከይትኹርያ ዝኾነ ነግረኪ። ግን ኣይትኹሪ። የኹሪ። ኣብ ቅድሚ ቤተሰብ። ለኾሪ ተኾይኑ ክኾሪ የለ የኹሪ። ኣይ፣ ኣየኾሪ ኣይ ሲልከ ቅድሚ ቤተሰብ ለለ ዋጋዕ ክልኽ እኳ ኣዳይ ማዕረ። እሺ፣ እዚኣ ፕራንክ እየ ክገብረኪ ኢለ እምበይ። ኣብዚ ደርሆ ሲ ህየ ገዛ ኮይና ሰፈሪ። እንታይ ፕራንክ ማለት? እንታይ ናይ ሰፈር? ሰሪቕካዮ? ኖ፣ ኖ፣ ቪድዮ ክቐርፀሉ እየ እሞሲ ሓንቲ ደቂቃ ግዛዕ ትኾን ይሃን ግዛዕ ልህስ ደገ ይፅበየኒ እዩ ዝበዓል ደርሆ። እሞ ከመይ ይግበር ድዩ? ዋ። ፕራንክ እዩ፣ እንታይ ኖ፣ ሃሙ ኖ፣ ኖ፣ ኖ። ይግበር ድዩ? ሓደ ነገር እማ ከውግዐካ። ፕራንክ ብፍላይ ኣብ ኣውደ ዓመት፣ ኣብ ክዳን፣ ኣብ ከምዚ ዝበለ ደርሆ ድሕረድሲ ፕራንክ ልበሃልስ ኣይሰርሕ። መናደዲ መኾሮ እዩ። እንታይ ማለትካ ኢኻ? ሕዚ ኣነስ ዋይ ደርሆ መፂኒ ኢለ ተሓጒሰስ ናብ ማተይ ክትብለኒ ከለኻስ፣ ዋ፣ እንታይ ዓይነት ስምዒት ይስምዓኒ? ኣይ፣ እዋይ፣ የናድድ፣ የናድድ እዩ። ዋይ፣ ለናድድ እንዲ ፕራንክ ዋ፣ እንታይ ማለት ኖ፣ ድዩ? ኖ። ለናድድ ይኾን እዩ ድዩ? ኣይኮነን፣ ከምኡ ኣይኮነን። ኣጋማሚትካ ኢኻ ከምኡ ትሰርሕ። ኣሜን። ኣብ ልብላዕ፣ ኣብ ልኽደን፣ ኣብ ጫማ፣ ኣብ ከምዚ ሕሩድ ነገር እሞ ኣውደ ኣመት። ሕዚ ሓደ ሰብ ኣነ ሽኳን ክንዲ ደርሆ ለኣክል ሓንቲ ከረሜላ ክገዝአልኪ እየ ተይልኒ ሰብ፣ ያው ደቀይ ደይፈልጡ እዮም። ተናዳዲት እየ። ከረሜላ እታ ዝነኣሰት ከረሜላ እያ። ዘይትሰርሖ ነገር፣ ለለይትውዕሎ ነገር፣ ለለይተተግብሮ ነገር፣ እዚ ክገብረልካ እየ ኣይበሃል እዩ። መናደዱ እዩ፣ መበሳጨ እዩ። ኣይ፣ ኖርማል እዩ፣ መቕልል እንደህብሉ እዩ። ማዘረይ ትኾሪ፣ እንታይ ደርሆ ኖርማል እንድዩ፣ ዋ። እንታይ እሞ እዚ ተገቴራ ኣነ ፌስታ ደስ ኢሉን ተቐቢለስ ናብ ማተይ ክትብለኒ ከለኻስ ኣይገርመኒ። ኖርማል እየ፣ በቃ እንታይ እሞ እታ እንታይ እዛ ኣዳማ ኖርማል እስኪ ተንቲንካ ንገረኒ። ከመይ እዛ ኖርማል፣ ኖርማል ማለት እንታይ ማለት እዩ? ንሕሽትና ተዛረብካስ ኖርማል? ሽቕል ክልቕ ትኸሪ ኣዳይ ማዕር ደኣ ክደስ ከብለ ሓስየ ዝሮ ዝሮ ሎማዓንቲ ፕራንክ ክገብረኪ እየ ደለኹ ያይ። ያው ከምኡ ይግበር እዩ ሞያ። ኣይ፣ እዋ፣ ኣይ፣ እሞ እንታይ ድያ ቡዴ ማዕረ ክቕልደኪ ደልየ እዩ ኣይ። ነውሪ። ንባዕልኺ ኣይትኾርያ። ያው ፋሚሊ ፕራንክ ይገብር ኣለኹ ኢለ። ኣይ፣ ስምዓኒ፣ ኣነ የኾረኹ ዋይ ይብለካ ኣለኹ። ኣነ የኹሪ። ያው ካብ 82 ዓመተ ምህረት ብዙሕ ነገር ይትንትን እየ፣ የዋግዕ እየ፣ መልእኽቲ ለይሕልፍ እየ ይብለካ ኣለኹ። ነገር ግን ፕራንክ፣ ፕራንክ ላበልኩም ትሰርሕዎ ነገር፣ ትእቅድዎ ነገር፣ ትሰርሕዎ ነገር ኣስተንቲንኩም ኣስተውዓልኩም ኢኹም ትሰርሑ እምበር፣ ኣብ ልብላዕ፣ ኣብ ልኽደን፣ ኣብ ጫማ፣ ሀዚ ልሓንቲ ኣዳኻ ወይም ልሓንቲ በዓልቲ ገዛኻ ምሸት ዕዳጋ ክትከድ ከለኻ፣ እዚ ገዚአ፣ እዚ ገዚአ ከምፀልኪ እየ ኢልካ ስልኪ ደውልካ ተናጊርካ ጥራሕኻ ክትኣቲ ከለኻ፣ እንድዕ ብቻ ኣነ ኣይግበር እዩ ከምኡ። ለኻሊ፣ ለኻሊ እያ፣ እዛ ምኽሪ እዚኣ ለኻሊ እያ፣ ኣዳይ ማዕረ ናይ ሃመገሪ። እወ፣ ዋላ ልኻሊእ፣ ዋላ ልኻሊእ ሲ ይግበር እዩ ኢልኩም ሲ፣ እቲ ትሰርሕዎ ነገር፣ እቲ ፕራንክ ትብሉ ኣለኻ፣ እቲ ትሰርሕዎ ነገር ዘኸፍእ እዩ፣ ዘየኸፍእ እዩ፣ ኣስተንቲንኩም ኣስተውዓልኩም ትሰርሑ። እወ፣ ሓቅኺ ኢኻ፣ ያው ምስ ኣስቤዙ ግዛዕና ሓሲብና ነርና ሎማዓንታ፣ ማይ በቃ ከስርሑና ይኸኣሉ፣ ሕማቕ እዩ ነይሩ እቲ ዕዳጋታት፣ ብቻ ኣይ፣ ና ደርሆኺ እታ ለለቐደመ ሓዚ እንዲ ዝበሃል፣ ለዓየ ኣምፂና ኣለና። ቀዋዒት ለለቐደመ ላውለቆታኣ ይበሃል። ቀዋዒት ስያ? ለለቐደመ ላውለቆታኣ። እዚኣ ሓሪፍ ስብስላ እያ፣ ቡደይ ማዕረ። እሞ እንታይ ማዘር፣ እዚ ላክል ደርሆ ኣምፂናስ ኣይትምረቕኒ ዲኺ? ክምረቐካ እባ። እሞ መርቕኒ ዳዳባ። እስቲ መርቕኒ። ሌና ፅየለ። እሺ፣ ንኽልቴና ደሓን። የስምረልኩም። ኣሜን። ተመነኹም የስምረልኩም። ኣሜን። ናይ ኢድኩም ይፅናሕኩም። ኣሜን። ክበሩ፣ ንበሩ፣ ገውዱ። ኣሜን። ናወለድኹም ሃይማኖት፣ ናወለድኹም ባህሊ የስንቕኩም። ኣሜን። ንዓበይቲ ኣሕዋትኩም፣ ንዓበይቲ ጎረቤትኩም፣ ንዕብይ ዝበሉ ኣሕዋትኩም ኣኽብሩ፣ ክቡራት ኩኑ። ኣሜን። ኢድኩም ይፅናሕኩም፣ የምርቐኩም። ኣሜን፣ ኣሜን፣ ኣሜን። ያው ፋሚሊ ዝምረቓ ዝለይነይ ከይበዝሐኒ፣ ያው ንኹላህና ለኣኹም ለንመላለኦም ኢና። ንኣታቶም ለልዞም ደቀይ ኣብ ውሽጢ ዓዲ፣ ኣብ ደገ ለለኹም፣ ያው ለሸንዳ ለዓመታ ከምዚ ሰላም ኮይኑ፣ ላብ ቅዱስ ዮሓንስ ኣሰጋጊሩ ብሓደ ብደስታ የውዕለና። ኣብ ስደት ለለኹም ዓድኹም መፂኹም ገዛኹም ሰሪሕኹም ምስ ወለድኹም ምስ ደቅኹም ተመሪዕኹም የርእየኒ። ምስ ወለድኹም ከምዚ ደቂ ኮፍ ኢሎም ጎለ ኣለዉ። ስደት ለለኽን ወዲኹን ጓል ይኹን ምስ ወለድኽን የውዕልክን ኢለ ይምነየልክን ዘን ደቀይ። ኣሜን። ይምነየልኩም ዞም ደቀይ፣ ንኩሉ ኢኹም ንሓባር፣ ንኩሉ ዓለም ፍጥረት ዝፈጠረ ቀይሕ ጸሊም ተይበለ፣ ሓጺር ነዊሕ ተይበለ ፈጣሪ ዝፈጠረልና ንኩሉ ዓለም ፍጥረትና ሰላም የውርደልና። ኣሜን። ቡዴ ማዕረ፣ ያው ፋሚሊ፣ ያው ከምዚ ትሪእዋ ኣለኹም ደስ ኢልዋ እዩ ማዘራይ። ብቻ ካሊእ ኢና ኢላ ሓሲብና ነርና። ያው ከምዚ ዝረኣኹሞ ዕዳጋ ግን ከስርሐና ይኸኣለ ኣጋጣሚ ማይ ኣቦይ ዝጋ ሓያል እዮም ነይሮም። ብቻ ናሎማዓንቲ ቪድዮ እዚ ይመስል ነይሩ ፋሚሊ። ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የለልና ናበልና። ብዚ ኣጋጣሚ እዚ ደቂ ኣንስትዮ ኣሕዋተይ ኢለ እኳ ኣብፅሐክን እናበልኩ በዓል ኣሸንዳ። ያው ብኻሊእ ቪድዮ እስካብ ንመፀኩም ያው ሰላምኩም ብዝሕዝሕ የለልና። ቡዴ ሸዋት ወልዮምስ። ኣሜን፣ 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 ኣሜን። ናጋ ኸልዘን ደቂ ኣሸንዳ እንታይ ኢኻ መልእኽቲ ተሕልፈለን? ከምቲ ናወለድና ደቂ ኣሸንዳና ኣብ ኣቕሪቐን ክወፃ ከለዋ፣ ብጎኒ ኮይንኩም ደቂ ተባዕትዮ ድማ በትርኹም ሒዝኩም ከምዚ ናይ ራያ ከምዚ ናይ ትግራይ ባህሊ ትዕጅውወን ብወለዲ ዝፀንሐ ሰብ ከይወቕዐን ንዘን ኣሕዋትኩም፣ ኣሕዋትኩም ለየን፣ ኣንስትኩም ለየን፣ እኖታትኩም ለየን ተኽብርወን ብደንቢ ዓጅብኩም ኣኽብርወን ንዘን ደቀይ። ሰላም ሰላም፣ ሰላምና ብዝሕ ይበለና። እዞም ደቀይ ይፈትየኩም፣ ይናፍቐኩም። ክበሩለይ፣ ንበሩለይ፣ ካምበርስን ሰሰኑለይ። ንኩሉ ዓለም ህዝበይ። ቻው ፋሚሊ።